سلام أنا هابلنا كبرت هاتلت مرب نيوس حزون كم تلمود حدشتي حبريتات حيزلكم مسئله أبزبانا نبكوينا نزبعول زلو حبريتات كن رينا بقدميا كن قندنا جبتاتون كنقرأكم أولات جاقانا حيلتات تيديف سخونو أرم سبعي قورو بزلو أنا سفح من قصاص أبلع لتقلائي أبي رعدن دنقاز أنفت إيرومي ركبو بزن بزدنقاز حيل بلزقنا دما أبو ጎንደርን ባህር ዳርን ካብ ዝነበሩ ሓይልታቱ እቶም ፍርቆም ናብ ወሰናወሰን ዙርያ ምዕራብ ትግራይ አንቀሳቂሶም ይርከብ እዚኣቶም ኣጠቃላሊ ምንቅስቃሳት ወረርቲ ሓይልታት ዘካይድዎ ዘለው ተኹስ ናይ ከቢድ ብረትን ልምምድ እንዲሁ ወይ ከዓ ታይን ዝብል እውን ብዝርዝር ዝበፅሐና ሓበሬታ ኣሎ ናባኹም ክነብል ኢና ክቡራት ተኸታተልቲ ብኣጠቃላሊ ግን ኣብ ምዕራብ ትግራይ ዘሎ ሓበሬታ ሕዚ እውን ተባርዓ ኮይኑ ቀፂሉ ኣሎ ዝተፈጠረ ሓደ ንህዝብና ንእሽተይ ተስፋ ዝህብ ነገራት እውን ረኺብና ኣለና እዚ እውን ናባኹም ክነብል ኢና تخلى إدماء أنكران متكلون من قصص صمدو سعيبو جنرالات إثيوبيا من صمدو قديمنا خنشنف أين خلن يلون كم زقمقمون كم دما بزعبا معرب تقريبون زحزو زتفل على عينة أجندهات حيزون كم زتميايتون زبيت حنا مشتروا حابريتالو زيت رايدي كنا تي تقصل زلو ناي شوهات ناي ورار ناي بلتقنا على تقري دما نشتي جمجم غيرهم لو نايت جمجم نسوفر حسب دما تقلل بزبله ملكو نابخون قبل خبرات تهاتلتي حيل تدفنو اب سمين ولو بزفنو متقعتي كتما داونتن كالوت كبابتاتن كم استقطاصرو كبت كباب زوص زلو ناي مثلي مسرجات حيزنا مزينا لنا خبرات تهاتلتي እዚውን ትናይ አፋኖ ኣብ ልዕሊ መከላከያ ዝገብሮ ዘሎ ስጉምታት ከም ዝቀፀለ ዘርኢ ሓበሬታ ሃተለና تناي مجرشة خنرئ إذا حسبنا يدما حلتت منقذ السودان أب زتفلالي كوابتات زوبا كوردوفانن وسنات دارفورن حوتنا مزقبا أب زقسقسو لزولو قدي جنرال البرهان أب قدما قنبار ترخيو من سراويت دستو قليت أولوكم ون مورال لقيسو خمزولن على عيلوهم كم زتملسن زبزب حد حبريتا وزيلو نزي قديلو نزي سعيبو دما جنرال البرهان نتوم سراويتو ناب مأخلي أفريكا ريبابليك زوخساو زوسد دوب زولو حيال زخونا متقعتي نخفت عزيز زبل حبريتا هاتون وزيمولو زي معرخ ندينا حكين زبلون كسام مجرشام زين تزانيحكم خنسمعو إنا حزقن نافتناي مجمر حبريتنا كالفكمي إذا حبريتا زنا كل سبب نخبت صحقن شيرنا قولكم حزون حزبنا انفورمد كوينو نزمت سنة قرات ريد خوينو نخت أنح تحبابر نخنو لكم دل خبراتها تلدي نفتنا دامي حبريتا خحلفكم كلها أولات جاقانا حيلتات تي دي اف زخونو حيت أرم سبعة يقولوا بزلو مت أنا سافح من قصقص قبل علت ألاقي عبي رعدن دنقاز أن فاتيرهم يركبو خمس فلت أرم سبعة حزون أبستفال على يوناي معزوريا معراب تقري خمون كنبار شرارينا عبيز بحال من قصقاسات إنها تنقصقص يركبو ببقزو يدما حزون بوقعو بزخنا ملكو خنقارو بزين داليومن نساتهم بزي داليومن قبل علت ألاقي عبيت زبحالو كساراتات نعرفو خمس ركبون ببقزو يدما نعاكم أبديت نقوركم كم زخنا نانقرناكم تانيحنا إنا خبرات تخاتلتي بزيز دنقز حيل بلزقنا دما أبو قندرن بحر دارن كابزنورو حيلتاتو እቶም ፍርቆን ቀኒሱ ናብ ወሰናወሰን ዙርያ ምዕራብ ትግራይ አንቀሳቂሶም ይርከብ እዚኣቶምን ኣጠቃላሊ ናይቲ ያው ዘሎ ናይ ወራራ ሓይሊ መንቀሳቀሳት እንታይ ይመስል እንትንብል ድማ ናይ ብልጽግና ሓይልታት ሕዝውን ነቲ ናይ ምዕራብ ትግራይ ዘሎ ወሪሮም ሒዞሞ ዘሎ ብልጽግና ኦሮሞ ኣብ ሰዓት እዚ ሓይልታት ቲዲኤፍ ብዝተፈላለየ መልክዑ ዙርያ ምላሽ ምስ ናይ ሓይልታት ጽምዶ ብምዃን ነቲ ቦታ ንሱ ንኸይቆጻጸርዎ ኣብ ዓብይ ፍርሕን ራዕድን እዮም ተሸሚሞም ዝርከቡ ነዚ ስዒቡ ድማ ሕዚ እቲ ናብ ኢድና በፂሑ ዘሎ ሓበሬታ እንታይ ዝብል ኣብ ናይ ብልጽግና ወታደራት ኣብ ባህር ዳርን ኣብ ጎንደርን ካብ ዝነበሩ ካምፕታት ተውጻጺኦም ናብ ዝተፈላለዩ ዙርያ ምላሽ ናይ ምዕራብ ትግራይ ንኽኣቱን ኣብቲ ናይ ኦም ሓጀር ናይ ማይካድራን ካልኦት ናብ ዳንሻን ከባብታት ክኾኑ ከም ዘለዎም ከም ዝተኣዘዙን ናብኡ ከም ዘጓዓዕዝዎምን እቲ ዝበፅሐና ሓበሬታ ኣቃሊዑ ዘሎ ክቡራት ተኸታተልቲ ነዚ ስዒቡ ድማ እቶም ናይ ብልጽግና ሰራዊት ኣብቲ ናይ ኣብኡ ዘሎ ግንባር ኣብቲ ሓድሽ ምድቦም ኮይኖም ነቲ ናይ ምዕራብ ትግራይ ዘሎ ኩነታት ብጥብቂ ንክከታተሉን ከምኡውን ኣብ ከባብታት ጎጃም ከመዕብል ዝኽእል ናይ ፋኖ ናይ ውግእ ነገራት እውን ኣብኡ ኮይኖም ክከታተሉውን ብቐረባ ኮይኖም ክከታተሉውን ድጋፍ ሓይሊ ዘድልየሉ ግዜ ድማ ስታንድ ባይ ኮይኖም ንኽፀንሑን ናፍቲ ኩናት ንኽእትውዎምን ዝብል ሓደ ትእዛዝ ተመሓላሊፉሎም ሕዚ ካብ ከባብታት ናይ ባህር ዳርን ናይ ጎንደርን ተውጻጺኦም ናብ ምዕራብ ትግራይ ዙርያታት ምላሽ ኣትዮም ከም ዘለውን ተወሳኺ ሓይሊ ናይቶም ኣብኡ ዘለዉ ወረርቲ ሓይልታት
ተወሰኽቲ ሓይልታት ናይቶም ኣብኡ ዘለዉ ወረርቲ ሓይልታት ኮይኖም ቀፂሎም ከም ዘለዉ ነቲ ዝበፅሐና ሓበሬታ ዘመላኽት ዘሎ ክብረት ተኸታተልቲ እታ ሕዚ ሕማም ርእሲ ኮይናቶም ዘላ ምንቅስቓስ ድማ እንታይ እያ እቶም ናይ ኣርሚ ሰብዓ ብኣንፈት ሱዳንን ብኣንፈት ኦም ሓጀርን ዝገብርዎ ዘለዉ ምንቅስቓሳት ከምኡ እውን እቲ ኣብ ውሽጢ ትግራይ ዘሎ ናይ ግንባር ምዕራብ ዘለዉ ሰራሕ ሓይልታት ቲዲኤፍ ድማ ዝገብርዎ ዘለዉ ምንቅስቓሳት ግዝኣቶም ከይመለሱ ድቃስ ከም ዘይወስዶም ስለ ዝረኣዩ ህዝቢ ትግራይ ግዝኣቱ ረኪቡ ግዝኣቱ ኣህጊሩ ክድቅስ ስለ ዘይኽእል ስለ ዝረኣዩ ነቲ ካብ ዝተፈላለዩ ኣንፈት ክመፆም ዝኽእል ናይ ቲዲኤፍ መጥቃዕትታት ክንምክቶ ኢልና ኢሎም ይሓስቡ ስለ ዘለዉ ክከላኸሉ ብምሕሳቦም ኣብ ዝተፈላለዩ ናይ ምዕራብ ትግራይ ከባቢታት ዓሪዶም ከም ዘለውን ቦታ ሒዞም ከም ዘለውን ከምኡ ድማ ስታንድ ባይ ኮይኖም ክፀንሑ ከም ዝተኣዘዞምን ኣብ ዝተፈላለዩ ከባቢታት ከም በዓል ኣብቲ ናይ ኣምሓራ ክልል ናይ ትግራይ ክልልን መዳው ተባሂሉ ዝፍለጥ ከባቢታት ንሳቶም ዝብልዎ ማለት እዩ ኣብቲ ናይ ማይካድራ ከባቢታት ዘሎ ናይ ዳንሻ ከባቢታት ከምኡ እውን ኣብቲ ናይ ናብ ዓዲ ጎሽ ከባቢታት እውን ዝተፈላለዩ ውሱናት ሓይሊ እትዮም ከም ዘለዉ ነቲ ዝበፅሐና ሓበሬታ ቃልዑ ዘሎ ክብረት ተኸታተልቲ ኣብ ዝሓለፈ ነገርናኩም ከም ዝነበርና ካብ ዓዲ ጎሹን ካብ ኣደባይን ናብ ኣንፈት ዳንሻ ሰዲዶም ነይሮም ሰራዊቶም እዚ ንምንታይ እዩ እቲ ናይ ዓርሚ ሰብዓ ምንቅስቓሳት በቲ ናይ ግንባር ሸረሪና ዘሎ ከባቢታት ዓበይቲ ምንቅስቓሳት ገይሮም ስለ ዝነበሩ ንዕኡ ንምክልኻል ዝብል ትሕዝቶ ዝነበሮ ምንቅስቓስ እዩ ነይሩ ሕዚ ግን ዙርያ ምላሽ ናይ ምዕራብ ትግራይ ብዝተፈላለዩ በቶም ዘብዒ ተከዘ ተባሂሎም ዝፍለጡ ናይ ደመቀ ዘውዱ ምምሕዳርን ናይ ብልፅግና ሰራዊትን ክክበብ ከም ዘለዎን ካብ ዝተፈላለዩ ከባቢታት ክመፅን ዝኽእል መጥቃዕቲ ድማ ድልዋት ኮይኖም ክፀንሑ ከም ዘለዎምን ዝተፈላለዩ ናይ ኣካላዊ ብቕዓትን ናይ ስነ ልቦናን ስልጠና ወሲዶም ስታንድ ባይ ክኾኑ ከም ዘለዎምን ዝተዋህቦም ትእዛዝ በፂሕና ኣሎ ክብረት ተኸታተልቲ በዚ መሰረት ድማ ዝተፈላለዩ ዓይነት ከበድቲ ብረታት ልምምድ ይገብሩ ኣለዉ ክብረት ተኸታተልቲ ካብቲ ከባቢ ብጣዕሚ ዓበይቲ ድምፂ ብቐረባ ርሕቐት ናብ ሰሜን ምዕራብ ወይ ከዓ ናብቲ ናይ ደብረ ኣባይ ዘሎ ከባቢታት እናተሰምዐ ከም ዝርከብ እዮም እቶም ዝሓበሩና ምንጭታትና እውን ሓቢሮምና ዘለዉ እቲ ረኺብናዮ ዘለና ካብ ውሽጢ ምዕራብ ትግራይ ዝረኸቡ ናይ ሓበሬታ ከም ዘቃልዑ ከዓ ዝተፈላለዩ ዓይነት ከበድቲ ብረታት ኣብ ዝተፈላለዩ ከባቢታት ናይ ምዕራብ ትግራይ ይትኮሱ ከም ዘለውን እዚ ተኽሲ እዚ ድማ ሬዲ ክኾኑን ነቲ ኣብኡ ዘሎ መሳርሕታቶም ነቲ ብዙሕ ግዜ ኮፍ ዘበልዎ መሳርሕታቶም ድማ ይንቀሳቐስዎ ከም ዘለውን በቦትኡ የትሕዝዎ ከም ዘለውን ናብቲ ንሳቶም ዘለውዎ ሚሊታሪ ቤዝ ኢሎም ዝፀውዕዎ ንሳቶም ድማ ናብ ዳንሻን ናብ ማይካድራን ከባቢታት እውን ዝተፈላለዩ ዓይነት መሳርሕታት ካብ ሕሞራ ጓዓዒዞም ከም ዘለውን ዝብል ሓበሬታ እዩ በፂሕና ዘሎ ክብረት ተኸታተልቲ እቶም ኣብኡ ዘለዉ ወረርቲ ሓይልታት ሕዚ እውን በቢግዚኡ እቲ ናይ ቲዲኤፍ ምንቅስቓስ ቲዲኤፍ ባይ ዘ ወይ ይትረፍ ተኪሱ ቲዲኤፍ ዝበሃል ሽም ክሰምዑ ከለዉ ገና ከም ዝብህረሩ ሓደ መረጋገፂ እዩ እዚ ነገር እዚ ቲዲኤፍ ሕዚ እውን ዝተፈላለዩ ምንቅስቓሳት ዳዕዋላ ይግበር እምበር ክሳብ ሕዚ ተኽሲ ዝበሃል ኣይተኮሰን ዘሎ ሕዚ እውን እቲ ናይ ሰላም ኣማራፂ ኣሎ ድዩ የለን እናበለ ተስፋ ዘለዎ ዋላ እኳ ይኹን እቲ ናይ ሰላም ኣማራፂ ክሳብ ሕዚ ክጥቀመሉ ኣብ ጠርዚ ትዕግስቲ ከም ዘሎ እዩ ዝንገር ዘሎ እንተኾነ ግን ሕዚ እውን ተሃጊሩ ዝተርፍ መሬት ስለ ዘየሎ ተወሪሩ ዝተርፍ ግዝኣት ትግራይ ስለ ዘየለ ድማ ብዝተፈላለየ መልክዑ ኣብ ደስ ዝበሎ ቦታ ዝተፈላለዩ ዓይነት መጥቃዕትታት ኣጥቂዑ እንተምኡ ዘለዎ ወረርቲ ሓይልታት ፀሪጉ እቲ ግዝኣቱ ኣብ ሓፂር ግዜ ክምልስ ከም ዝኾነ ድማ በቶም ዓበይቲ ጀነራላትና ከይቀረዩ እውን ተዘሪቡ እዩ ነዚ ተግባር ነዚ ቃል እዚ ብተግባር ንምምላስ ድማ ሕዚ እውን ዝተፈላለዩ ብሕሞራ ይኹን ብውሽጢ ትግራይ ከምኡውን ብኦም ሓጀር ከባቢታት ምስ ሓይልታት ፅምዶ ብምፅማድ ምስቶም ደገፍቲ ካልኦት ፓርትነራት ብምዃን ዓበይቲ ምንቅስቓሳት እናተገብሩ ከም ዝርከቡን እዩ ዝበፅሐና ዘሎ ሓበሬታ ዘመላኽት ዘሎ ክብረት ተኸታተልቲ እቲ ጅግና ሰራዊትና ድማ ሕዚ እውን ነቲ ኣብ ፈቅዱ ኬንዳ ተደብርዩ ሳእኒ ምግብን ሳእኒ መድሓኒትን ዝመውት ዘሎ ውፅዕ ማሕበረሰብና ንምምላስን ውሑስ ከለላ ንምሃብን ኣብ ስታንድ ባይ ኮይኑ ከም ዘሎ ተዳልዩ ከም ዘሎን ዘረጋግፅ ሓበሬታ ከመሓላልፈልኩም ዝደልየሎም ማዓንቲ ክብረት ተኸታተልቲ እዚ ሕዚ እውን ዓብዪ ተስፋ እዩ ንህዝብና ንኩላትና ዓብዪ ተስፋ እዩ ሕዚ እውን ሼር ምግባር ኣይትረስዑ ክብለኩም ይደሊ ናብቲ ናይ ቀፃሊ ሓበሬታና ከሕልፈኩም ከለኹ ከዓ ጠንካራን መትከላውን ምንቅስቓስ ፅምዶ ስዒቡ ጀነራላት ኢትዮጵያ ምስ ፅምዶ ገጢምና ክነሽንፍ ኣይንኽእልን ኢሎም ከም ዝገምገሙ ዝወፁ ዘለዉ ሓበሬታታት የቃልዑ ኣለዉ ክብረት ተኸታተልቲ ከም ዝፍለጥ ኣብ ዝሓለፈ ሰሙናት ጀሚሩ ክሳብ ናይ ሕዚ ብዝተፈላለዩ መልክዑን ብዝተፈላለየ ሜላታትን ዝተፀውዑ ናይቶም ዓበይቲ ሓለፍቲ ናይ ብልፅግና ናይ ጀነራላት ኣዘዝትን ካልኦት
ሓለፍቲ ናይ ኢንሳን ሓዊሱ ዓበይቲ ገምገማትን ኣኼባታትን እናተኻየደ ፀኒሑ እዩ ናይዚ ኣኼባ እዚ ቀንዲ ሓሳባት እውን ኣብ ዝሓለፈ ፕሮግራምና ገሊፅናልኩም ነርና ኢና ሕዚ እውን ብዝረኸብናይ ሓበሬታ መሰረት ድማ እንታይ እዩ ዝብል ዝተፈላለዩ ዓይነት ሓሳባት ከም ዝተሰምዑን በቶም ጀነራላትን በቶም ናይ ኢንሳ ሓለፍትን ድማ ዝተፈላለዩ ሕቶታት ከም ዝተለዓሉን እዩ ዝግለጽ ዘሎ ካብኣቶም ሓደ ድማ ካብቶም ናይ ጀነራላት ኣዘዝቲ ምስ ናይ ጽምዳ ሓይልታት ገጢምና ከነሽንፍ ኣይንኽእልን ኤርትራን ናይ ኤርትራ ሰራዊትን ናይ ትግራይ ሰራዊትን ሓደ እንድሕር ኮይኖም ሕዚ እውን ክብድሁና ይኽእሉ እዮም ነዚ ሓይሊ እዚ ንምሽናፍ ድማ ካባና ዓብይ ጻዕርን ዓብይ ሰራዊትን ክሓተና እዩ ስለዚ ኣኽሳር ዝኾነ ኩናት ከይነካይድ ኣብዚ ነገር እዚ ኣይዋፀናን ክብል ሓሳቡ ከም ዘቕረበ እዩ ዝነገር ዘሎ እንተኾነ ግን ብኣብዝሓ ድምፂ ከም ዝተነፅገ እዩ ዝነገር ዘሎ ካሊእ ድማ ብዛዕባ ናይ ምዕራብ ትግራይ ዝምልከት እዩ ምዕራብ ትግራይ እውን ሕዚ እውን መብዛሕትኦም ምስቶም ናይ ብልፅግና ኦሮሞ ጀነራላት ብዛዕባ ምዕራብ ትግራይ ሕዚ እውን ክምለስ ከም ዘይብሉ ዝብል ቅዋም ከም ዝሓዙን ዝተወሰኑ ግን ምዕራብ ትግራይ ተዘይሂብናዮም ሕዚ እውን ዘላቂ ዝኾነ ሰላም ክንረክብ ኣይንኽእልን ምስ ቲዲኤፍ ድማ ክንደራደር እዩ ዘለና ግዛኣቶም እንድሕር ሂብናዮም ድማ ሕዚ እውን ሰላማዊ ዝኾነ ርክብ ክንገብር ንኽእል ኢና ኣብዚ ነገር እዚ ሕዚ እውን ዝደራደር ዓይነት ኣቋም ስለ ዘይብሎም ንሳቶም ግዛኣቶም ኣህጊሮም ስቆዩሉን ዝብል ሓደ ሓሳብ ከም ዝተለዓለ እዩ ዝወፅ ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ ኣብቲ ኣኼባ ንሱ ዓበይቲ ዝበሃሉ ክትዓት ክርክራት ከም ዝተኻየዱ እዩ እቲ ዝበፅሐና ሓበሬታ ኣቃሊዑ ዘሎ እቲ ሕዚ ክጅምርዎ ሓሲቦሞ ዘለዉ ኩናት ድማ መብዛሕትኡ በቲ ናይ እግረኛ ሰራዊት ዘይኮነስ በቲ ናይ ድሮን ቴክኖሎጂ ክካየድ ከም ዘለዎን እዮም ተሰማሚዖም ዘለዉ ነቲ ናይ ድሕሪ ሕዚ ክመፅእ ዝኽእል ኩናት ድማ ኩሉ እቲ ክጥቃዕ ዘለዎ ታርጌታት ብምሉኡ ተፈልዩ ንክፀንሕን እቲ ናይ መራሕቲ ቅንፀላ ኢሎም ዝሓሰብዎ ንሳቶም ድማ ከም ስትራቴጂክ ናይ ኩናት ቅዲ ክጥቀምሉ ከም ዝኽእሉን ልክዕ ከምቲ ኣሜሪካ ኣብ ልዕሊ ኢራን ዝፈፀመቶ ዓይነት መጥቃዕትታት ድማ ንምፍፃም ዓቕሞም ዝኸኣሎ ኩሉ ክፅዕሩን እቲ ናይ ኢንሳ ማሕበራት ድማ ሕዚ እውን ኣብ ሙሉእ ትግራይን ኤርትራን ተዘሪኡ እቲ ናይ ሓለፍቲ ጥቆማ ንኽካይድን ዝብል ሓሳብ እዮም ኣቕሪቦም ዘለዉ በዚ እውን እዮም እቲ ምክሪ ሓሳቦም ዘዚቦም ዘለዉ ማለት እዩ ክቡራት ተኸታተልቲ ናብቲ ናይ ቀፃሊ ሓበሬታና ከሕልፈኩም ከለኹ ከዓ ሓይልታት ፋኖ ኣብ ሰሜን ወሎ ብዝፈነውዎ መጥቃዕቲ ከተማ ዳውንትን ካልኦት ከባብታትን ከም ዝተቆፃፀሩ እዩ ካብቲ ከባቢ ዝወፁ ናይ ምስሊ ፀብፃባት ዝሕብሩ ዘለዉ ከም ዝፍለጥ ናይ ፋኖ ሓይልታት ኣብ ልዕሊ መከላከያ ይገብርዎ ዘለዉ ኩናት ሕዚ እውን ቀፂሉ ኣሎ ኣብ ዝሓለፈ ሰሙን ኣብ ናይ ጎጃም ከባብታት ናይ ደጋዳሞት ከባብታት ዓበይቲ ዝበሃሉ ውግኣት ከም ዝተኻየዱን ዝተፈላለዩ ከበድቲ መሳርሕታት ተጠቂሞም ብሽዱሽተ ጀነራላት ናይ መከላከያ ዝተመርሐ ኩናት ከም ዝተኻየደን ኣብዚ ድማ ዓበይቲ መራሕቲ ናይ ብልፅግና ሓይልታት ከም ዝሞቱ እውን እዩ ዝንገር ዘሎ ሕዚ ድማ ናይዚ መቐፀልታ ክኸውን ዝኽእል ኣብ ሰሜን ወሎ ከባብታት ዓብዪ መጥቃዕቲ ከም ዘካየዱ እዮም ሓይልታት ፋኖ ገሊፆም ዘለዉ ነዚሕቡ ድማ ከተማ ዳውንት ከም ዝተቆፃፀርዋ እዩ ካብቲ ከባቢ ዝበፅሕና ምስሊ ዘረድእ ዘሎ ንሱ ጥራይ ዘይኮነ ድማ ኣብቲ ከባቢ ዝነበረ ዝተፈላለያ ንኣሽተይ ከተማታት እውን ኣብ ትሕቲ ቁፅጥር ፋኖ ከም ዝኣተዋን ተኡ ዝነበረ ናይ ብልፅግና ሓይሊ ድማ ብዝተፈላለየ ኣንፈት ተደምሲሱ ሞቱን ቁሱልን ከም ዝኾነን መሳርሕታቱን ውቕዓቱን ጠንጢኑ ከም ዝሃደመን እዩ ካብቲ ከባቢ ዝተረኸበ ሓበሬታ ዘመላኽት ዘሎ ክቡራት ተኸታተልቲ ሕዚ እውን ሓይልታት ፋኖ ኣብ ዝተፈላለዩ ከባብታት ኣምሓራ ብፍላይ ድማ ኣብቲ ናይ ጎጃም ናይ ቆቦን ወሎን ከባብታት ዘሎ ከባቢ ኣብ ልዕሊ መከላከያ ዘብፅሕዎ ዘለዉ ክሳራታት ዓበይቲ እዩ ካብ ኣዘዝቲ ናይ ብልፅግና ጀሚሩ ክሳብቶም ታሕተዎት እግረኛታት ወታደራት በብመዓልቱ እናሞቱን እናተማረኹን ከም ዝርከቡ እዩ ካብቲ ከባቢ ዝወፅ ዘሎ ሓበሬታ ዘመላኽት ዘሎ እዚ ድማ እቲ ናይ ፅምዶ ምንቅስቃሳት ሕዚ እውን በርቲዑ ይቕፅል ከም ዘሎን እቶም ናይ ፋኖ ሓይልታት ድማ በብእዋኑ ኣብ ልዕሊ ብልፅግና ዘብፅሕዎ ዘለዉ ክሳራታት እናዘየደ እቲ ናይ ፋኖ ምንቅስቃሳት ድማ ሕዚ እውን መፍርሒ እናኾነን ነቲ ናይ ብልፅግና ዓምባኹ ሰራዊት ድማ በብግዚኡ እናሸምረሮን ይኸይድ ከም ዘሎን ዘርኢ ሓበሬታ እዩ ዘሎ ኣብ መጨረሻ ድማ ሓይልታት መንግስቲ ሱዳን ኣብ ዝተፈላለዩ ከባብታት ዞባ ኮርዶፋንን ውሱናት ናይ ዳርፉር ከባብታትን ዓወት እናመዝገበ ኣብ ዝግስግሰሉ ዘሎ ግዜ ጀነራል አልቡርሃን ድማ ኣብ ቅድመ ግንባር ተረኺቡ ንሰራዊት ሞራል ሂቡ ኣሎ ሎማዓንቲ ትማሊ ጀነራል አልቡርሃን ኣብቲ ናይ ክልል ኮርዶፋን ተባሂሉ ዝፍለጥ
መስመር ካብ ኮርዶፋን ናብ ካርቱም ዝወስድ እቲ ናይ ሃይዌይ መንገዲ ኣብ ትሕቲ ሰራዊት መንግስቲ ሱዳን ድሕሪ ምእታውን ዝተፈላለዩ ከተማታት ኣብ ትሕቲ ሰራዊት ሱዳን ምእታውን ስዒቡ ናብቲ ፍሮንት ላይን ተባሂሉ ዝፍለጥ ወይ ከዓ ቅድመ ግንባር ከይዱ ጀነራል አልቡርሃን ምስቶም ተዋጋእቲ ሓይልታቱ ሞራል ከም ዝሃቦምን ደስትኡ ከም ዝገለፀን እዩ ዝሕበር ዘሎ። ብተወሳኺ ድማ ናብቲ ክሳብ እቲ ናይ ማእከላይ ኣፍሪካ ሪፓብሊክ ዝወስድ ናይ ዶብ ናይ ሱዳን ዘሎ ከባቢታት ዘለውን ዝተዘርግሑ ናይ አርኤስኤፍ ሓይልታት መጥቃዕቲ ንክጅመር ኣዝዩ ዝብል ሓበሬታ እውን እናተዘርበ እዩ ዝርከብ። ብርግፅ ንሱ ጥራይ ኣይኮነን ካብኡ ጀሚሩ ካብቲ ናይ ክልል ኮርዶፋን ወይ ከዓ ካብቲ ናይ ብሉ ናይል ከባቢታት ጀሚሩ ክሳብ ናይ ጫድ ዞባ ዘሎ ናይ ጫድ ዶባት ክሳብ ዝወስድ እቲ ናይ አርኤስኤፍ ዝበሃል ተቋፂርዎ ዘሎ እቲ ናይ ሎጂስቲክ መስመሩ ካብ ሊብያ ዝኣቱ ናይ ሎጂስቲክ መስመሩ ንምቁራፅ ዓበይቲ ዝበሃሉ ተጋድሎታት እናተኻየዱ ከም ዝኾኑን ኣብ ቀረባ ግዜ ድማ መጠነ ሰፊሕ መጥቃዕቲ ዙርያ ምላሽ አርኤስኤፍ ተቋፂርዎ ዘሎ ቦታታት ክካየድ ከም ዝኾነን እዩ እቲ ካብ ናይ ሰራዊት ሱዳን ዝወፅ ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ። እቶም ናይ ዓወት ናይ ሰራዊት ሱዳን ድማ ሕዚ እውን በቢግዚኡ ዝተፈላለዩ ዓወታት እናመዝገቡ ይኸዱ ከም ዘለውን በቲ ናይ ኣየር ሃይሊ ድማ ኣብ ዓብይ ናይ ሓይሊ ሚዛን ከም ዘለውን እዩ ዝንገር ዘሎ። እንተኣነ ሎማዓንቲ ነበረና ምድላው ኣብዚ ዛዚመ ኣለኹ። ዝሓበሬታ ዜና ኩሉ ንክበፅሕ ድማ ሼር ምግባር ኣይትረስዑ። ሰላም